ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሓደ ፍሉይ ፍጥረት ሽኮሪና ሓውና ዘርኣይ ኪሮስ ኣብርሃም ካብ ፍራንክፈርት ጀርመኒ ምሳና ኣሎ። ዘርኣይ ሓወይ፣ መጀመርያ እሞ ድሕሪ ኣርባዕተ ሓሙሽተ ግዜ ምሕታት ኢኻ ሕጂ ሕራይ ትብለኒ ዘለኻ። ማዕረ ክንደይ ኢኻ ቢዚ? ግደፍ ግደፍ። ያ፣ ቢዚ እየ፣ ግን ደስ እንዳበለኒ ቢዚ ዝገብረኒ ከዓኒ ኣብ ናይ ኣሕዋተይ ስራሕ ደስ እንዳበለኒ ዝገብሮ እየ። ብርግፅ ምስ ብዙሓት ስለ ትራኸብ፣ ምስ ብዙሓት ከዓኒ ፕሮግራማት ስለ ትሰርዕ ሓንሳብ ሓንሳብ ኣይትርከብን ኢኻ። ስለዚ ክርከብ ስለ ዘይደለኹ ዘይኮንኩስ እንታይ ደኣ እቲ ኩነታትን ግዜን ስለ ዝሕዘና እምበር ካልእ ኣይኮነን። ምስ ኣሕዋተይ ግን ኩሉ ግዜ። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን እዚ ዝሃብካና ዕድል ኣብዚ መፂኻ መግለፂ ክትህብ ነዚ ተዳልዩ ዘሎ ንዕለት 26 ዴሞንስትሬሽን ከምኡ ስለ ዝተቓልሐ እየ ርእየ ድውለልካ ዘለኹ። ከመስግነካ ፈቱ ዘርኣይ ሓወይ። እስከ ቁሩብ ኣለና፣ እንታይ እዩ ዝዳሎ ዘሎ ንዕለት 26 ሲ ሰላማዊ ሰልፊ ክትፅዋዕ ኣብ ፌስቡክ ስለ ዝረኣኹ እየ ድውለልካ ዘለኹ እሞ ቁሩብ ኣብርሃለይ እስከ። እዚ ሰላማዊ ሰልፊ ንዕለት 26 ወርሒ 3 ኣብ ቪስባደን ኣዳሊና ዘለና፣ ኣብታ ርእሲ ከተማ ናይ ክፍለ ሃገር ናይ ጀርመን ሄሰን ዘላ ማለት እዩ። ኣዳሊና ዘለና ብዛዕባ እዚ ኣብ ሰለስተ ዝተኸፈለ እዩ ወይ ከዓ ሰለስተ ነገራት ዝሓቆፈ እዩ። እቲ ሓደ እንታይ ክኸውን ከሎ፣ እዚ መንግስቲ ጀርመን ነቶም ኣሕዋትና ዑቕባ ዝሓተቱ ተቐቢሎሞም ክንሶም፣ ገሊኦም ከማን ብናይ UNHCR መፂኦም ክንሶም ግን እንታይ ይብልዎም፣ ናይ ካብ መንግስቲ ኤርትራ ወይ ካብ ኤምባሲ ስኒ እዚ ኢደንቲቴትስክሌሩንግ የድልየና ኣሎ ይብልዎ ማለት እዮም። እዚ ኢደንቲቴትስክሌሩንግ ማለት ከዓ ከምፅኦ ናብ መንግስቲ ኪድ ማለት ከዓኒ ናብቲ ዘጋፍዓካ፣ ዘሳደደካ፣ ዕድመኻ ሙሉእ ዝበልዓካ፣ ከም ነቐዝ ድማኒ ግዜኻን ዕድመኻን ዘብከነስ ናብኡ ኪድ እዮም ዝብሉኻ ዘለዉ። ምስኡ ድማ ተመሻኸን ይብሉኻ ኣለዉ። ንዑ ድማኒ ዝደልዮ ኣማልኣሉ ይብሉኻ ዘለዉ ማለት እዩ። ሓደ ነዚ ነገር እዚ ክንቃወም፣ ካልኣይ ድማኒ ምፍልላይ ኣብ መንጎ ናይ ስደተኛታት ካቴጎሪዚሩንግ ቮን ገፍሉሽተተ ንብሎ ማለት እዩ። ብራውክባረ ኡንብራውክባረ ሽዋርስ ቫይስ ዝብል ማለት እዩ። ግን ነዚ ከዓ ንሕና ክንቃወሞ። ስለምንታይ ብዙሓት ኤርትራውያን ጸለምቲ ብምዃኖም፣ ንጸለምቲ ብምዃኖም ነቶም ጽዕድው ዝበሉ ቀይሕቲ ዝኾኑ ኣብሊጾም ስለ ዝርእይዎም ኣብ ናይ ስድራ ቤት ምጥርናፍ፣ ኣብ ናይ ገዛ ምዕዳል፣ ኣብ ዝተፈላለየ መቸም ክሳይ ይረአዩ ማለት እዩ። እዚ ክጓዝይዎም ከሎስ ንርኢ ኢና ማለት እዩ። ክፈላልይዎም ከለዉ ንርኢ ኢና። ኣብ መሰሎም ገለ ነገር ፈልዮም ንዖም ክዕድልዎም ከለዉ ንርኢ ኢና ማለት እዩ። እዚ ከዓ ንሕና ብሕጊ ናይ ጀርመን ማለት እዩ፣ ኩሉ ሰብ ኣብ ቅድሚ ሕጊ ወይ ኣብ ቅድሚ መንግስቲ ማዕረ እዩ። ሓደ። ካልኣይ ከዓ ክብሪ ናይ ሰብ ከዓ ኣይትንከፍን እዩ። መበል ሳልሳይ ድማ ብሃይማኖት፣ ብፆታ፣ ብገለ ከዓኒ ማንም ሰብ ስኒ ብሕጊ ማለት እዩ ክፍለ የብሉን ወይ ከዓ ክውገዝ የብሉን ዝብል ስለ ዘሎ ነዚ ነገር እዚ ሒዝና ኢና ጠጠው ንብል ዘለና። ስለዚ ኤርትራውያን ጸለምቲ ተኾኑ ሙሉእ መሰሎም ኣለዎም። ልክ ከምቶም ካልኦት ቀይሕቲ ዝበሉ ወይ ጻዕዱ ዝኾኑ ሙሉእ መሰል ኣለዎም። ስድራ ቤቶም ክጥርነፉ፣ ኣብ ናይ ገዛ ዕድል ከዓ ማዕረ ዕድል ንክረኽቡ ንዝብል እዩ። እቲ መበል ሳልሳይ ከዓኒ ሱሳዓት ዘይምዃን። ሱሳዓት ዘይምዃን ክንብል ከለና ከዓኒ ንሕና ኣብ ጀርመን ዘለናስ እንተ ይኽፋእ እንተ ይፅባቕ ስኒ ከነስተንፍስ ክኢልና ኣለና። ህይወትና ሕልው እዩ። ለይቲ ንምህርሮ፣ ለይቲ ንፈርሖ ነገር የብልናን፣ ብጀካ እቲ በሰላታት ገዲፍካ ማለት እዩ። ግን ብለይቲ መፂኡ ዝሃርመካ፣ ዝወቕዓካ፣ ዘይከፈልካ ዝብለካ የለን። ግን ብዙሓት ኤርትራውያን ኣብ ሊብያ ኣለዉ፣ ገሊኦም ከዓ ኣብ ኒገር ኣለዉ፣ ኣብ ሱዳን ኣለዉ ማለት እዩ። ብዛዕባ እዚኦም ከዓ ክንሓስብ ስለ ዘለና፣ ገሊኦም እውን ኣብ ኢትዮጵያ እውን ኣለዉ። ናብ 100,000 ሕጂ በዚ ናይ ሕጂ ኩነታት ንሪኦ ዘለና ሰባት ብዛዕባ 100,000 ይዛረቡ እምበር ኣነስ ስጋብ 150,000 ኣለውና በሃልቲ እየ። ምክንያቱ ቅድሚ 2 ዓመት 3 ዓመት 200,000 ኣለዉ ኢና ንብል ነርና ማለት እዩ። ስለዚ ብዛዕባ እዞም ኤርትራውያን ከዓኒ ድምፂ ክንኮኖም። ስለምንታይ መንግስቲ ጀርመን ወይ ጀርመን ባዕላ ሓደ ካብቲ ገንዘብ ዝኸፈለት፣ ማእከላይ ባሕሪ ንኽዕፆ ንሊብያውያን ዝኸፈለት፣ ንሱዳናውያን ዝኸፈለት፣ ንመንግስቲ ኤርትራ ዝኸፈለት፣ ንብዙሓት ዝኸፈለት እያ ማለት። ስለዚ ጣልቃ ክንኣቱ ብዛዕባቶም። ንስኺ ዶብኪ ክትሕልወልኪ ንብዙሓት ሰባት ግን ኣብ ደገ ዓፂኺ። ስለዚ ውሑስ መገዲ ግን ብዛዕባ እዞም ስደተኛታት ክግበር ኣለዎ ዝብል ሰለስተ ነገራት ዝሓዘ እዩ እዚ ሰላማዊ ሰልፊ። ግን ኣውራ ኣውራ ደሊና ዘለና እዞም ኣብ ጀርመን ዘለዉ ኣሕዋትና ንኽዓርፉ፣ ናብ ዕረፍቶም ንኽኣትዉ፣ ንበር ግን ኣይትቕሰን ዝብል በቲ ወረቐታት ከልበትበት ዝብሉ ዘለዉ፣ ስድራ ቤታት ተበታቲነን ፋሕፋሕ ኢሎም ዘለዉ ማለት እዩ። እዚ ከኸትም ኣለዎ። ከኸትም እንተኾይኑ ግን ንሕና ሰብ ጉዳያት፣ ሰብ ጉዳያት ክብል ከለኹ ዋላ እቶም ወረቐት ዘለና ኣብ ጀርመን ነበርቲ ሰብ ጉዳያት ኢና። ናይ ኣሕዋትና ጉዳይ ናትና ጉዳይ እንተዘይጌርናዮ ኤርትራውን ክንብል እውን ኣይንኽእልን ኢና። ስለምንታይ? ናይ ሓወይ ምትንካፍ ናተይ ምትንካፍ እዩ። ናይ ሓንቲ ስድራ ቤት ምትንካፍ ከዓኒ ናይ ኩላትና ስድራ ቤት ምትንካፍ እዩ። ስለዚ ኢና ከዓኒ እዚ ኣገዳሲ እዩ። ገሊኦም ኤርትራውያን ከማንሲ ተስፋ ቆሪፆም ናብ ካሌ ማለት ኣብ ፍራንስ ኣለዉ። ብዙሓት ርኢ ኣለኹ፣ ባዕለይ ብኣካል ርኢ ኣለኹ። ቅድሚ ዓመት ኣብ ብሩስል በሽሓት ዝቁፀሩ ኣብ ፅርግያ ኣለዉ። እዚኦም እቶም ሕጂ መብዛሕትኡ ግዜ ካብ ጀርመን ካብ ገለ ካብ ገለ በቲ ናይ ዳብሊን ፈፋርን ወይ ናይ ዳብሊን ውዕል ብኡ ስለ ዝተኸድዑ እዮም ኣብኡ ዘለዉ ማለት። ስለዚ ድምፂ ኢና ክንኮኖም ዘለና ኣሕዋትና ናብ ዝበለፀ ቦታ ክንብል ከለና ሕጂ ናብቲ ንቡር ናብራ ኢና ዘለና። ሕጂ ዝበለፀ ዝበሃል ነገር ሲ ኣብ ጀርመን እቲ ሙሉእ መሰልካ ከም ሓደ ሰብ ከቢርካ ክትነብር ከለካ ካብኡ ዝበለፅ ነገር የለን። ስለዚ እዚ ክብረት እዚ ክወሃቦምን ክምለሶምን ብኩሉ ነገር ከዓ ሕልው ክኸውን ኢና ንጣበቀሎም ዘለና። ምክንያቱ ኣብ ጀርመን መሰል ናይ ስደተኛ ሕልው እዩ ወይ ድማ መሰል ናይ ዕቁባ ፖለቲከኛ ዕቁበኛ ሕልው እዩ ዝብል ኣብ ፓራግራፍ 16 A ዘሎ ንዕኡ ኢና ንጥቀመሉ ዘለና። ስለዚ ንሕና ከም ኣብ ጀርመን ንቕመጥ ዘለና ከም ጀርመናውያን ኮይንና ኢና ክንዛረብ ዘለና። ስኢልካ ከም ሓደ ለማናይ ስደተኛ ኮይንካ ኣይኮንካ ክትዛረብ ዘለካ። እንታይ ደኣኒ እቲ ቅዋም ብዛዕባኻ ይዛረብ እንተኮይኑ ነቲ ቅዋም ሒዝካ ኢኻ ትዛረብ። ነቲ ቅዋም ሒዝካ ኢኻ ትዛረብ። እሶም ከዓ ነቲ ቅዋም ሒዞም ከዓ ይመልሱልካ። ስለዚ ስጋብ ነቲ ቅዋም ሒዞም ዘይመልሱልካ ዘለዉ ድላዮም ዝገብሩ ዘለዉ ንስኻ ነቲ ቅዋም ሒዝካ ድምፂ ክተስማዕ ኣለካ። ኣብ መወዳእታ እቲ ቅዋም እቲ ስርዓት እቲ ሕጊ ክስዕር ዝኽእል ግን እቲ ሕጊ ይገበር ዝብል ድምፂ ግን ክስማዕ ኣለዎ። ዘርኣይ ሓወይ፣ ብዙሕ በብዓይነቱ ዘሎ ሽግራት ናይ ስደተኛታት እንዲኻ ክትጠቅስ ጸኒሕካ። ናብታ ናይ ምእንቲ ወረቐትኩም ክናወሓልኩም ሲ ከድኩም ናብቲ ናትኩም ኤምባሲ ከምዚ ዝብል ፓስፖርት ምፁ ወይ ገለ ኢሎም ይልእኽዎም እዮም። ተረዲእኻኒ? በዛ ጉዳይ እዚኣ ኣነ እውን ኣብ ትትብሎ ዘለካ ኣብ ሄሰን ምስቶም ኣውስለንዳኣምት ንሓለፍቲ ናይዚ ወረቐት ኣሳለጥቲ ናይ ስደተኛታት ማለት እዩ ተዋጢጠ ነይረ፣ ዋላ ከሲሰዮም ተሳዒረ። ተረዲእኻኒ? ሓደ ምኽንያት ዘይመዐወትየይ እንታይ ነይሩ? ወረቐት ካብ ቤት ጽሕፈት ናይ ሃገርኩም ኬድኩም ኣምጽኡ ክብልዎም ከለዉ ከነምጽእ ኣይንኽእልን ኢና ኢሎም ጠጠው ኢሎም ተዝኣብዩ ነይሮም ጀርመን ምሃበቶም ነይራ። ተረዲእኻኒ? ዝበዝሑ ግን ዳርጋ 80 ፐርሰንት ኬድኩም ወረቐት ካብ ኤምባሲኹም ኣምጽኡ ክብልዎም ከለዉ ከይዶም የምጽኦም። ተረዲእኻኒ? እቲ ናይ ጣዕሳ ወረቐት ፈሪሞም ድዮም ገለ ኣቢሎም ድዮም ሒዞም ስለ ዝመጹ ብኡ እየ ተረቲዐ ማለት እየ። ሕጂ ካብ ሰላማዊ ሰልፊ ጌርካ ነቶም መንግስቲ ጀርመን ከምዚ ትጋገዩ ኣለኹም ምባልሲ ነቲ ህዝቢ ምንቕቓሕ ዶ ኣይምሓሸን? ከመይ ትሪኣ እዚኣ? እወ፣ ሕጂ እንታይ ይመስለካ፣ ንህዝቢ ትዛረቦ ነገር ኣሎ፣ ንመንግስቲ ትዛረቦ ነገር ኣሎ ማለት እዩ። ምክንያቱ ኣብ መንጎ ህዝብን ሰብን ክፈላለዩ የለን። ህዝቢ ክጋገ ክእል እዩ፣ መንግስቲ ግን ክጋገ ኣይፍቀዶን እዩ። ሰብ ክጋገ ክእል እዩ፣ ከም ብግሉ ዋላ እውን ብዙሕ ነገር ክገብር ይኽእል እዩ። እዚ ከም ሰብ መጠን ማለት እዩ። ስጋብቲ ማይስ ከም ሰብ መጠን ማለት ተረዲእካ ኣሎ። መንግስቲ ግን ኣተግባሪ ሕጊ ስለ ዝኾነ ንበቲ ሕጊ ሒዘ ክዛረቦን ክካትዖን ግቡእ እዩ ማለት እዩ። ስለዚ ከምዚ ምሽ ኣለካ ፖሊስ ክጋገ ከሎን ኣብ ደገ ሓደ ሰብ ክጋገ ከሎን ብቀይሕ ከይኮነን ሰማይን ምድርን ፍልልይ ኣሎ ማለት እዩ። ምክንያቱ ኣተግባራይ ሕጊ ስለ ዝኾነ ነቲ ሕጊ ነቲ ስርዓት ወይ ከዓ ነቲ ሕጊ ከተግብር ከዓ ጠጠው ኢሉ ስለ ዘሎ ስኒ ንሕና ብኡ ክንማጎት ክንክእል ኣለና ማለት እዩ። ዋላ 100 ሰባት ከይዶም ተኸዱ ማለት እዩ። ኣነ 10 ሰባት ከዓኒ ብሕጊ ሒዝና ስጋብ ዝለዓለ ደረጃ እንተኸይድና ንሕና ሲ ይብለካ ኣለኹ ክንከትዖም እውን ክንስዕሮም እውን ንኽእል ኢና። ሕጂ እቲ ሓደ ፅቡቕ ይብለካ ኣለኹ፣ ማይ ዘይምኻድ ፅቡቕ እዩ። ተረዲእካ ኣሎ። ምክንያቱ ኣይትኺዱ ክትብሎም ከለካ ፅቡቕ እዩ። ኣይትኺዱ ክንብሎም እውን ከለና ፅቡቕ እዩ። ኣነ ሕጂ ሶሻል ኣርባይተር እየ። ሶሻል ኣርባይተር ስለ ዝኾንኩ ሓደ ሰብ ምስ ተጨነቐ ማለት እዩ፣ ምስ ከፎ ሰበይቲ እውን ክፈትሓካ እያ ምስ በለቶ ማለት እዩ፣ ወይ ሓደ ግበር ምስ በለቶ ናብ ቤት ፅሕፈት ገዲዱ ተኸይዱ ስኒ ኣነስ እንታዋይ ኣብ ልዕሊኡ ስኒ ከምዝን ከምዚ ኢለ ክዛረብ ዝኽእል ማለት እዩ። እዚ እንታይ እዮም ዝገብሩ ዘለዉ? ነቲ ድኻም ናይቲ ህዝብና እዮም ዝጥቀሙ ዘለዉ፣ ነቲ ድኻም ናይቲ ሕብረተሰብ ከዓ ዝምዝምዙ ዘለዉ። ሕጂ ንሕና ኢና መሲና በርቲዕና ድኻም ናይ ሽጉራት ትጥቀሙሉ ኣለኹም ክንብሎም ዘለናስ ንሕና ኢና ማለት እዩ። ተረዲእካ፣ ተረዲእካ። ስለዚ ንሕና ኢና እቶም ኣክቲቪስት ንበሃል ሓድነት ጌርና እዚ ንኣብነት ኣብ ጀርመን ሕጂ ዳኽ ኦርጋናይዛሲዮን ዩናይትድ ቮይስ ኦፍ ኤሪትሪያ ተመስሪቱ ዘሎ፣ እዚ ይኣክል ዘለዉ ናይ ደቂ ኣንስትዮ ሕጂ ከዓ ፅቡቅ ዝኾነ ኦርጋናይዜሽን ከዓኒ ናይ ፋሚሊ ሱዛምን ፍሩን ከዓኒ ባዕሎም ዝመስረትዎ ኣለዉ። እዚኦም እዮም ሕጂ በርቲዖም ሓድነት ገይሮም ምንታይ ክብሉ ዘለዎም ነቲ መንግስቲ ትብዝብዘና ኣለኻ፣ ድኻም ናይ ህዝብና ትብዝብዞ ኣለኻ፣ ብሽግሮም ትመፀም ኣለኻ፣ ብድኻሞም ትመፀም ኣለኻ ኢሉ ስኒ ነቲ ህዝብና ኣብ ዘይደልዮ ቦታ ትእትዎ ኣለኻ፣ ምስ ሕልንኡ ተባእሶ ኣለኻ ኢሎም ስኒ ክካትዕዎ ዘለውስ ንሶም እዮም ማለት እዩ። ተረዲኻኒ ሓሳበይ? ስለዚ መንግስቲ እዚ ነገር እዚ ክገብር ዓገብ ክንብሎ ክንክእል ኣለና። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ዘርኣይ ኪሮስ ኣብርሃም ካብ ፍራንክፈርት ጀርመኒ። እዩ ዘሎ። ዘርኣይ ሓወይ፣ እዚ ክትዕለኒ ዝጸናሕካ ኩሉ ልክዕ እንድዩ። ከምታ ዓንተቦይ ዝሓበርኩኻ፣ 100 ካብ 100 ተዓዊተ ኢለ ከይደ፣ ወረቓቕቲ ናይ ክንደይ ኣሽሓት ኤርትራውያን ብዘይ ወላ ሓንቲ ሽግር ኣብ ኤምባሲ ናይ ኤርትራ ከይዶም፣ ጃስት ገበነኛታት ምዃኖም ፈሪሞም፣ ጽባሕ ንግሆ እዚ ተመሊሱ ከጥቅዖም ከም ዝኽእል ሜይቢ ኣይርድኦም ንኸውን፣ ተረዲእካኒ? ኣነ ንሃገረይን ንመንግስተይን ከዲዐ ኢሎም ወረቐት ፈሪሞም፣ ወላ ሓንቲ ከይከፈሉ እዩ ከማን ዝገርመካ ዘድሊ ኣማሊኦምሎም። ስለዚ ሲ እንታይ ኢኻ ትብለና ዘለኻ ኢሎም እዮም ንዓይ ተኻቲዖምኒ እቶም መንግስቲ ጀርመን። እዚ ከዓ ቀንዲ ከምኡ መግበሪኦም ከዓ፣ ጽባሕ ንግሆ ነቲ ስደተኛ እስኻ ሽግር የብልካን፣ ምስ መንግስትኻ ከድካ ተሰማሚዕኻ ከማን ወረቐት ኣምጺኻ ከምዚ እውን ፈሪምካ ኢኻ እንድሕር ኢሎም ምስቲ መንግስቲ ኤርትራ ተሰማሚዖም ሲ ክመጽእ ዝኽእል ሳዕቤን ባዕልኻ ትግምግሞ ትኸውን። ስለዚ ዝያዳ ከማን ነቲ መንእሰይ ተጨኒቑ ትብሎ ዘለኻ ዝያዳ ንዕኡ ምርዳእ ምሓሸ ኢለ። ምኽንያቱስ ነዛ ንሕጂ ንክትሰልጠኒ ኢለ ኣብ ዘይወጾ ስታይ እየ ዝኣቱ ዘለኹ ማለት እዩ። ኤኒሃው ናብቲ እሱ እውን ደጊፈካ ከለኹ ሓቅኻ ኢኻ ዘለኻ ኢለካ እየ። እሱ ማለት ሲ ስለምንታይ መጀመርታ ናይ ሕልና ጉዳይ እዩ። ሕጂ ብዙሓት ኣለዉ ሰባት ናይ ብሓቂ እምቢ ኢሎም ዝሓለኑ፣ ንዓመታት ካብ ስድሮም ተፈልዮም፣ ንዓመታት ካብ ገለ ተፈላለዮም፣ ንዓመታት ካብ ስድራ ቤቶም ዘይፈልዩ ኣለዉ። ነዚኦም ክነኽብሮም ኣለና፣ ኣጆኹም ከማን ክንብሎም ኣለና ማለት እዩ። ሕጂ ዋላ እውን ነቶም ሰባት ንኻልኦት ከዓኒ እንታይ ክብሎም ደሊ ምእንቲ ዝያራ ንዓዶም ክበፅሑ ኢሎም ገለ ክገብሩ ከለዉ እዚ ጌጋ እዩ፣ ዓገብ እዩ ማለት እዩ። ካልኣይ ከዓኒ በለፅ እዩ። ስለምንታይ ከዓ በለፅ? ኣብዛ ዓዲ መሰል ዝተዋሃብካ ክብሪ ዝወሰድካ ስኒ ብናይ ፖለቲከኛ ዕቑበኛ ተኮይንካ ነዚ ነገር እዚ ከዓኒ ክተኽብሮ ኣለካ፣ ንዑኻ ደው ክትብል ኣለካ ማለት እዩ። ካልእ ድማ ምስ ሓደ ገፋዒኻ ዓማፂኻ ስኒ ምስኡ ከዓ ብማንም ምክንያት ከዓኒ ከተሻሩ የብልካን፣ ንዑ ከዓኒ ከተፀብቀሉ የብልካን። ስለምንታይ እዚ መንግስቲ እዚ እንታይ እዩ ዝብል ዘሎ? ሓቅኹም ዲኹም እዩ ዝብሎም ዘሎ ብውሽጢ። ናይ እዚኦም ሲ ናይ ፖለቲከኛ ናይ ፖለቲክ ዕቑበኛታት ኣይኮን፣ እንታይ ደኣ ናይ ኢኮኖሚ እዩ ዝብሎም ዘሎ። ምክንያቱ ፈሪሞም ኣለዉ ኢሉስ መርኣዪ መበለፂ ዝገብረካ ዘሎ ማለት እዩ። እኮ ንሳ እያ ክብለካ ደሊ። ማለት እዩ። ካልእ ድማ እስኻ ከምኡ ብምግባርካ ንዓኣቶም መሊስካ ዕድሞም ኢኻ ተናውሕ ዘለኻ። ዕድሞም ተናውሕ ማለት ከዓኒ ንስኻ ብዓዲ ሰላም ኢኻ ዘለኻ፣ ብዓዲ ዕረፍቲ ኢኻ ዘለኻ። ግን እቲ ስርዓት ግን መመሊሱ ችቾቶ ካባኻ ይረክብ ኣሎ። ኣብቲ ዘለዎ ቦታ ንሰባት ክገፍዕ፣ መመሊሱ ንሰባት ክጭኩን፣ መመሊሱ ድማ ንሰባት ናብ ዘይደልይዎ ኩናትን ናብ ገለን ክእቱ ዕድሚኡ ይነውሕ ኣሎ ማለት። ስለዚ ንሕና መናውሒ ዕድመ ናይዚ ሰብኣይ እዚ ክንከውን የብልናን። ክንከውን እንተዘይኮይና ድማ ኣብ ጀርመን ዘለና ኩላትና ኣብ ሙሉእ ዓለም ዘለና ስኒ ንዕኡ ከም ውልቀ መላኺ ከም ዲክታቶር ኢልና ኣፍሊጥና ኢና ክንከይድ ዘለና እምበር ምስኡ ክንመናሻኸን የብልናን። ሕጂ እዚ ተዳልዩ ዘሎ ሰላማዊ ሰልፊ ነዚ ዝምልከት ንዕለት 26 ዝመጽእ ዘሎ ዓርቢ ምዃኑ እዩ። ኣብ ከተማ እንታይ ካልካኒ? ቪስባደን። ኦኬ፣ ኦኬ። እቲ ኩሉ ድራሻታት እኳ ብፌስቡክ ተጠቂዑ ኣሎ መስለኒ። ኣገዳሲ ኩሉ እቲ ወረቐት ዘይተቐበለ ጥራሕ ዘይኮነስ ኩሉ ኤርትራዊ። እንታይ ይመስለካ ዮናታን ሓወይ? ንሕና ሲ ህዝብና ባይ ዘ ወይ ባክግራውንዱ ናይ ሕብረተሰብ እዩ። እዚ ኢንዲቪድዋሊዝም ንዓይ ጠዓመኒ ዝብል ባህልና ኣይኮነን። ናትና ክብሪ እውን ኣይኮነን። እዚ ዳሕራይ ዝመፀ ኣብ ሜዳ ማን ከምኡ ይነበረና። ኣብ ክንዲ ሓወይ ክሓልፍ ዝበሃል ነይርና ማለት እዩ። ምክድዳዕ ኣይነበረናን። ኣብ ክንዲ ሓወይ፣ ኣብ ክንዲ ስድራይ፣ ኣብ ክንዲ ገለ ዝብል ንሓውካ ምስዋእ፣ ንስድራ ቤትካ ምስዋእ እዩ ናትና ገለ ባህሊ ዘለና ማለት እዩ፣ ክብረታትና ማለት እዩ። ሕጂ እንታይ ክብለካ ደልየ መስለካ፣ እዚ ንሕና ዴሞንስትሬሽን ንፅውዖ ዘለና ከምኡ ይኹን ኣይኹን ብዘየገድስ፣ ንሕና ንደልዮ ግን ንምነዮ ግን እንታይ እዩ? ናይ ኮሚኒቲ ሰላማዊ ሰልፊ ክኸውን። ኮሚኒቲ ሰላማዊ ሰልፊ ከዓኒ ኣብ ሓደ ኮሚኒቲ፣ ኣብ ሓደ ሕብረተሰብ ዓበይቲ ኣለዉ፣ ንኣሽቱ ኣለዉ፣ ሽማግለ ኣለዉ፣ ቆልዑ ኣለዉ፣ ሰበይቲ ኣላ፣ ሰብኣይ ኣሎ፣ ጎርዞ ኣሎ፣ ጎርዞ ጓል ኣላ፣ ጎርዞ ወዲ ኣሎ። ዋላ ቆልዑ ከይተረፈ፣ ዋላ ቤቢ ቫገን ስኒ፣ ዋላ ኣከለ ስንኩላትና ከይተረፉስ ብዓረብያ ሲ ክመፁ ኣለዎም። ስለምንታይ? ናይ ሕብረተሰብና ጉዳይ ካብ ኮነ፣ ናይ ደቅና ካብ ኮነ፣ ናይ ወዳትና ካብ ኮነ፣ ናይ ዋለድና ካብ ኮነ፣ ካብ መንጎና ካብ ኮነ ሲ ንሕና ኢና ኣብ ፅርግያ ክንወፅእ ዘለና፣ ምስኦም ደው ክንብል ዘለና ማለት እዩ። ስለምንታይ ኣብ ገለገለ ተሪኢኻ ንኣብነት ስኒ ብዛዕባ እዚ ብላክ ላይቭስ ማተር ስኒ እቶም ዝበዝሑ ፀዓዱ እዮም ወፂኦም። ዋ መን ሃሪሞም ዝሃረሙ ኮይኖም፣ ግን ሓደ ፀሊም ክህርሎም ከሎ ስኒ ናይ ሕልና ጉዳይ ንሕና እውን ንህረም ኣለና እዮም ዝብሉ ዘለዉ። ስለዚ ፀዓዱ ከማ ንፀለምቲ ካብ ወፁ ሲ ኤርትራውያን ዳ ማዕረ ክንደይ ነቶም ካልኦት ኣሕዋቶም ዘይወፁ? እዚ እቲ ንዓና ሎጂክ ንሓስቦ ዘለና ማለት። ስለዚ ስለ ሓወይን ስለ ሓፍተይን፣ ኣታ ኣደ፣ ኣታ ኣቦ፣ ኣታ ቅድሚ ዓመታት ኣብዚ መፂኻ ዝሓለፈልካ፣ ኣታ ሓው ቅድሚ ሕጂ ዝሓለፈልካ፣ እስኻ ሎማዓንቲ ስለቲ ሓውኻ ትማሊ ዝመፀ ወረቐቱ ዕድል ዘይረኸበ ስሊኡ ውፃ ንብል ኣለና። እቶም ሓደስቲ ከዓኒ ነገረ ኣይተወዳእለይን፣ ኣነ ከም ዝሓልፍ ኣለኹ፣ ይሽገር ኣለኹ ኢልካ ከዓኒ ተጓዕፂፅካ ይደቅስ። እንታይ ደኣ ሓቢርናስ ድምፅና ነስምዕ፣ ናይ ኮሚኒቲ ንግበሮ። እዚ ክስታይ ይትረፍ፣ እዞም ናይ ቀደም ምሻለካ ኣብ ተጋደልቲ ዝነበሩ ወይ ገለ ዝነበሩ ንሳቶም ስኒ ኣብ ክንዲ ኩሉ ክወፁስ ለምንታይ ናይ ውድብ ይኸውን? ለምንታይ ናይ ፖለቲካ ጥራይ ይኸውን? ለምንታይ ሲ ናይ ማሕበራዊ ናብራ ጉዳይና ዘይከውን? ለምንታይ ደቅና ኣብኡ ዘይወፁስ? ለምንታይ ንሳቶም እውን ዘይመሃሩ? ንዲሞክራሲ ሲ ድምፂ ከም ዘድልዮ፣ ንዲሞክራሲ ደው ምባል ከም ዘድልዮ፣ ድምፂ ከም ዘድልዮ፣ ሓቢርካ ምጥርናፍ ከም ዘድልዮ ስኒ ስለምንታይ እዚ ባህሊ ስኒ ዘይነጥርዮ እንደገና? ሓቢርና ወፂና ድምፅና ነስምዕ። እዚ እውን ባዕሉ እኮ እቲ ነገር ቀልጢፉ ዋላ ኣይስለጥ፣ ናትና ግን የጥምረና እዩ፣ የሕብረና እዩ። ይርዳእካ ኣሎ? ስለምንታይ ሓደ ሰብ ድኹም ኣብ መንጎ ብርቱዓት ክኸውን ከሎ ይሕይል እዩ፣ ተስፋ ይገብር እዩ፣ ካብ ተስፋ ምቁራፅ ከይድ እዩ፣ ኣለውን እባ ዘረይቲ ይብል ማለት እዩ። ስለዚ ዘረይቲ ናይ ኣሕዋትና ንኹን፣ ሓወይ ኣበየላ ሓፍተይ ኣበየላ ከዓ ንበል እቲ ክስታይና ማለት እዩ። ዘርኣይ ሓወይ ተረዲእኒ። ኣይ ሆፕ እዚ ኩሉ ዝሰምዓና ዘሎ ብመገዲ ድምፂ ራድዮ ኤረና፣ ስፔሻሊ ኣብዚ ጀርመን ዘለኹም፣ እዚ ጥቕሚ ንኩሉ ስደተኛ እዩ። ዋላ ሎሚ ወረቐት ተዋሂብኩም ዘለኹም ናይ ግዜኡ ጥራሕ ዝተናውሐ፣ ፅባሕ ንጎ ከተናውሕዎ ክትከዱ ከለኹም ሰሓቦ ጉተቶ ክመፅእ ስለ ዝኽእል ንመሰልኩም ጠጠው ክትብሉ እዩ ዝሕብር ዘሎ ዘርኣይ ሓውና። ካልኣይ ምናልባት ዘርኣይ ሓወይ እዚ ናታትኩም ስራሕ ከምዚ ዝከታተሎ ሰላማዊ ሰልፊ ምድላው ጥራሕ ዘይኮነስ ብመገዲ ኦንላይን ትምህርቲ ትህቡ፣ እዚ ስደተኛ ከመይ ገይሩ ቀልጢፉ ቋንቋ ምሃር፣ ከመይ ገይሩ ማኪና ምዝዋር ምሃር፣ ከመይ ገይሩ ክዋሳእ እኽእል ምስዚ ህብረተሰብ ኣብ ጀርመን ዘሎ ብዙሕ ፃዕሪ ኢኹም ተካይዱ። ብጣዕሚ ኢኹም ትገርሙኒ። መዓስ ኢኹም ተርክሙ? ናይ ብሓቂ ኣብ ሕጂ ቅድሜኻ ኮይኑ ዳ እምበር ቅድሚ ሕጂ እውን ተዛሪበካ ነይረ። ብጣዕሚ ዘኹርዕ ስራሕ እዩ። እስከ እንታይ ኣሎ ካልእ ኣነ ዘይፈልጦ ወይ ዘየቃላሕኩሞ ክሳብ ሕጂ ገለ ኣዳሊኹሞ ዘለኹም? ያ መጀመርታ ድሕሪ ዕዉት ኣገልግሎት ዕዉታት ዝገብሩ ደገፍትን ሓገዝትን ተዋሰእትን ከም ዘለዉ ክንርስዕ የብልና ማለት እዩ። ሕጂ ምናልባሽ እዛ ጨጉረይ ፍልይቲ ስለ ዝኾነት ኣነ ፍልይ ምናልባሽ እውን ዘይመለለይ እውን ገይረያ ክኾን ይኽእል እየ። ግን ድሕሪ ዕዉት ኣገልግሎት ወይ ድማ ድሕሪ ዕዉት ኣገልግሎት ኩሉ ግዜ ንፉዓት ደገፍቲ፣ ንፉዓት ተሓባበርቲ፣ ኣጆኻ በሃልቲ ከም ዘለዉ ክንርስዖ የብልና ማለት እዩ። እዚ እዩ እቲ ናይ ኡቡንቱ ፍሉይ ዝገብሮ። ትርጉም ናይ ኡቡንቱ ከዓ ንሓድነት፣ ፍቕሪ፣ ሰናይ ነገር ምግባር ብዘይ ገለ ምፅባያ። ስለዚ ሓቢርካ ምዕያይ እውን ኣሎ ማለት እዩ። ሓደ ነቲ ሕብረተሰብ ከገልግሎ፣ እቲ ሕብረተሰብ ከዓ ነቲ ሓደ ከገልግሎ እንከሎ ዝብል እውን ፊሎዞፊ ወይ ከዓ ናይ ፍልስፍና ዝጠርነፈ እዩ ማለት እዩ። ስለዚ ኣብ ኡቡንቱ ዝተፈላለየ ሰባት ስለ ዘለና፣ ዝተፈላለየ ሰባት ከዓኒ ዝተፈላለየ ውህበታት፣ ክእለት፣ ፍልጠት፣ ድሕሪ ባይታ፣ ሞያ፣ ተመክሮ ኣለዎ ማለት። ስለዚ ንሕና ከም ፕላትፎርም ነዚ ኢና ኣብ ደገ ንኸፍት። እዚ ኣይና ክንገብር ንደሊ ኢልና ክንዓፅዎ ንደሊ ኢና። ሰባት ክእለቶም፣ ፍልጠቶም፣ ሞያኦም፣ ናቶም ዝምባሊኦም ስኒ ዘውድቑሉ ባይታ ኢና ክንፈጥር ደሊና። ስለዚ ቋንቋ ናይ ምምሃር ክእለት ድሌት ዘለዎም ቋንቋ ንክምህሩ፣ ናይ ሞያ ትምህርቲ ክምህሩ ዝደልዩ ናይ ሞያ ዝምህርሉ፣ ገሊኡ ገሊኡ ግን ሓንሳብ ሓንሳብ ኣገዳስነቱ ርኢና እዚስ የድልየና ኣሎ ንብሎ ነገር ከዓኒ ንጠልቦ ካብቶም ኣሕዋትናስ እዚኣ ተገበርካስ እንታይ ይመስለካ፣ እዚኣ ተገበርካስ እንታይ ይመስለካ ዝብሉ ብዙሓት ከዓኒ ደስ ኢልዎም ባህ ኢልዎም እዮም ዝገብሩ ዘለዉ። ኣብዚ ከም በዓል ዕቑባይ ቋንቋ ደስ እንዳበሎ ፍሽኽ እንዳበለ እዩ ዝምህር። ደኺመ ከይበለ ዋላ ስጋብ 2 ሰዓት 3 ሰዓት ዝምህር ኣለና። ዋላ እውን ሓድሽ ዓመት ከይተረፈሲ ሲልቨስተር ሲ ብቋንቋ ጀርመን ነሕሊፍና ኣብዚ ማለት እዩ። ኮሮና ካብ ዳርጋ ንኩላ እንዲ ኣዕሪፋቶ ካብ ኣልኮልን ካብ ደገን ፅርግያን ገለ። ስለዚ ከምኡ ኣለና። ካልእ በዓል ጳውሎስ ኣብዚ ዘለዉ ማለት እዮም። ከምኡ ናይ ፊረሻይን ስኒ ደስ ኢልዎ ማለት እዩ። ክዳሎ ከሎ ዋላ ብዛዕባ ናይ ሞያ ሓውና ተኽለማርያም ደስ ኢልዎ፣ ኣቦ ሓው ኣያ ደስ ዝብለካ ማለት እዩ። ያ ከምዚታት ሰባት ስኒ ኣብ መንጎና ሲ ብዙሓት እዮም ዘለዉ ክብል እደሊ። ስለዚ እቲ ቀንዲ ዕላማና ግን ንሕና ምትብባዕ እዩ። እቲ ትምህርቲ ቋንቋ ምሃብ ኣይኮነ ኣውራና። ንሕና ቋንቋ ትምህርቲ ጀርመን ክንህብ ከለና ልዕሊኡ እቲ ምትብባዕ፣ ኣጆኻ ትኽእል ኢኻ፣ እዝን እዝን ተማሊእኻ ስኒ ዘይከኣል ነገር የለን ዝብል ኢምፓወርመንት እቲ ቀንዲ ክንፀቕጠሉ ደሊና ዘለና። ምክንያቱ ህዝብና ኩሉ ግዜ ተደሲቑ፣ ሓደ በቲ ድሑር ዝተፈላለየ ነገራት ባህሊ ገለ ተደሲቑ እዩ፣ ካልኣይ በቲ ውልቀ መላኺ ተደሲቑ እዩ፣ ሳልሳይ ብምድረ በዳ ገለን ክሓልፍ ከሎ ተደሲቑ እዩ። እዚ ሰብ እዚ ግን ክቡር ሰብ፣ ክቡር ፍጥረት እዩ። ስለዚ ተደሲቑ ብብዙሕ ዝነበረ ሓንሳብ ሓንሳብ ከይተረድኦ ስኒ እቲ ድሱቕ ናብራስ ክቕበሎ እውን ይኽእል እዩ ማለት እዩ። ወይ ኣነ ኤርትራዊ እንዳበልካ ስኒ ኣብ ዓዲ ስደት ትነብር፣ ኣብ ዓዲ ዲሞክራሲ፣ ኣብ ዓዲ ኩሉ ፍቱሕ ኮሎስ ወይ ኣነ እንዳበልካ ትነብር። ስለዚ ካብኡ ኢልና ክንነብር የብልናን። ዝተኸፈተልና ኣፍ ደገ ፀጋ ገለ ስኒ ክንቅበል፣ ክንሰርሓሉ ክንክእል ኣለና ኢልና ኢና ኩሉ ግዜ ሲ ብዛዕባ እዚ ነገር እዚ ደው ንብል ማለት እዩ። ካልእ ከዓኒ ንሕና ኣብዚ ዘለና ኤርትራውያን ኣለና፣ ኢትዮጵያውያን ኣለዉ፣ ጀርመናውያን ኣለዉ፣ ናይጀርያ እውን ሕጂ መፃና ኣሎ። ብዝተኻእለና መጠን ከዓኒ ነዚ ከዓኒ ሰብኣውነት ክንዕብዮ ኢና ንደሊ ማለት እዩ። ስለዚ ኣብቲ ሰብኣውነት ዘሎ ንዓና ዝጥርንፈና ሲ ሃገራውነት፣ ዓሌታውነት፣ ኣውራጃ፣ ሃይማኖት ገለ ይኮን። እንታይ ከዓኒ እቲ ሰብኣውነት ከዓኒ ስለ ዝጥርንፈና መመሊሱስ ክሳይ ይገብረና ማለት እዩ፣ ይፈትሓና፣ ምስ ካልኦት የራኽበና፣ ኣባና መፂኦም ሰባት ደስ ይብሎም ማለት እዩ። እዚ እዩ ከዓ እቲ ገለ ናትና ምስጢር ሲ ኣብቲ ናትና ስራሕ ዘርኣናዮ ማለት እዩ። ሕጂ ሓውና ኣብርሃም ካብ ጣልያን ምሳና ብዙሕ ይሰርሕ ኣሎ። ብሓንሳብ ዋላ ኣብ ጣልያን እንተነበረ ብሓንሳብ ኣብ ጀርመን ኮይና ንሰርሕ ኣለና። ሓውና ኣማኑኤል ካብ ፍራንስ ሕጂ ብሓንሳብ ኮይና ኣለና። ኩላትና ናይ ኡቡንቱ ስራሕ ዝብል ስኒ ንሰርሕ ኣለና ማለት። ስለዚ ዘለናዮ እቲ ዘመን ቴክኖሎጂ ከዓ ስለዝኾነ ቴክኖሎጂ ክፍጠር እንከሎ ሲ ብዕላማ እዩ ተፈጢሩ። እሱ ከዓ ንኢንተርቴይንመንት ንምዝንጋዕ ኣይኮነ ተፈጢሩ። እንታይ ደኣኒ ትምህርቲ ወይ ድማ ሓበሬታ ኢንፎርሜሽን ንምትሕልላፍ እዩ ነይሩ ብቕልጡፍ። ስለዚ ዘለናዮ ግዜ ከዓ ዘመን ኢንፎርሜሽን ዝኾነ ሰባት ካብ ቦትኦም ካብቲ ዘለዎም ኮይኖም ከዓኒ ክመሃሩ፣ ገሊኦም ከዓ ኣስተምህሮ ክህቡ ስለዝኽእሉ እዚ ከዓ ንሕና ከዓኒ ሲ ንጥቀመሉ ኣለና ማለት። ስለዚ ናይ ብሓቂ እዩ ንዓና እዚ ኣክቲቪቲ ደስ እናበለና ኢና ንገብሮ። ከምዚ ጾር ከ ኣይኮነን ዘለና፣ ምሻለካ ገሊኡ ዋይ ጾር ህዝበይ ገለ ዘይኮነ ሲ ሓጎስ ብዛዕባ ህዝብና እዩ ዘለና። ከምዚ ፓሽን እዩ ዘለና። ደስ እናበለና በቲ ዘለና ክእለት ዘለና ሰዓት ግዜ ንዑ ኢና ክንጥቀመሉ ንደሊ። ምሻለካ ከምዚ ሸኸም ኣይኮነን ዘለና። ደስ እናበለና ምሻለካ ንሓብር ንስሕቕ። ሸኸም ክትኸውን ከላ እውን ጠጠው ኣብሎ ኢና ንበሃል። ስለምንታይ ሰብ ከኣ ደስ እናበሎ ክሰርሕ ኣለዎ እምበር ከምዚ ዋይ ኣነ ተዘይገይረያስ እዚ ሰብ ክጠፍእ። ኖ ኖ፣ ንስኻ ተዘይለካ ኣምላክ ካልእ ሰብ ክፈጥረሉ እዩ። ሓንትስ ተሓጒስካ ጥራይ ግበሮ ነቲ ነገር። ተረዲእኒ። እናበለካ ግበሮ እምበር። ስለዚ Passion, keine Bürde, sondern Passion። ስለዚ እቲ ፓሽን እዩ ደስ ዝብል። ምክንያቱ ካብ ዘለካ ሓጎስ፣ ካብ ዘለካ ግዜ፣ ካብ ዘለካ ገለ ክትህብ እንከለኻ እቲ ሰብ ከዓ ደስ ኢሉ ክቕበሎ ኣለዎ። ስለዚ ንሕና ከዓ ህዝብና ሕጉስ፣ ድሱት፣ ሓለፋ ኩሉ ግን ግዜኡን ሰዓቱን ኣብ ቁም ነገር ዘሕልፎ፣ ምስ ህዝቡ ክራኸብ ከሎ ከዓ ነንሕድሕዶም ዝተሃናነፅሉ ነገር ክገብሩ ደስ ይብለና ማለት እዩ። ዋው ዋው ዋው፣ ሓላላት ዝሰምዖ ዘለኹም ሽኮሪና ሓውና ዘርኣይ ኪሮስ ኣብርሃም ካብ ፍራንክፈርት ጀርመን እዩ ዝዛረበኩም ዘሎ። ዘርኣይ ሓወይ፣ ቅድሚ ምፍናወይ ምናልባት ገለ ዝረሳዕናዮ ተሎ ወይ ክትብሎ ትደሊ ናብዞም ኩሎም ተኸታተልቲ ድምፂ ራድዮ ኤረና ሙሉእ ዓለም ኮይኖም ዝሰምዑና ዘለዉ እታ ማይክሮፎን ናባኻ ገድፋ። እወ፣ ንዓይ እቲ ኣውራ ክገድፋ ዝደሊ ኣብዚ ግዜ ከዓ ተድልየና ለዋህትን ተዳናገፅትን ክንከውን፣ ካልኣይ ከዓኒ ቅድሚ ዝኾነ ይኹን ሰብ ሰብኣውነት ከዓኒ ከነቐድም፣ ንኩሉ ሰብ ከዓኒ ብዓይኒ ሰብኣውነት ክንሪኦ፣ ካልእ ኣብ ናቶም ጫማ ኣብ ናይቲ ሰብ ኩነታት ኣቲና እቲ ንሕና ንደልዮን ንምነዮን ከዓኒ እቲ ሰብ ከዓ ከም ዝደልዮን ከም ዝምነዮን ፈሊጥና ነቲ ሰብ ወይ ወሃብቲ ክንከውን ክንህቦ ተዘይክኢልና ከዓኒ ኣኽበርቲ ሰብ ክንከውን፣ ምስኣ ውስኽ ኣቢለ ድማ ፅቡቕ ባህሊ ክቡር ባህሊ ከዓ ስለ ንውንን ኤርትራውያን ንኹን ሓበሻ ንኹን ድሕሪ ባይታና ከም ስለ ዝኾነ ንዑ ክንመልሶ ንዑ ክንነብሮ ይደሊ። ካብዚ ኩሉ ገልጠምጠም ናይ ፌስቡክ ኣይትእተው ይብልኒ፣ ምክንያቱ ኣብኡ ኢንፎርሜሽን ስለ ዘሎ፣ ግን ካብዚ ኩሉ ገልጠምጠም ርሒቕና ካብ ኣንነት ኣነ እኮ ከምዚ ኣነ እኮ ከምዚ ኢልና ርሒቕና ብሃይማኖት ብኣውራጃ እንታይ ደኣኒ ሰብኣውነት ከነቐድም፣ ኣብ ዓዲ ሰብኣውነት ከዓ ንዓናስ ዘይፈልጡና ድሕሪ ባይታና እዮም ሰብኣውያን ኮይኖም ተቐቢሎምና እሞኒ ንሕና ከዓ ንሓውና ሰብኣውያን ኮይና ንቐበሎን ነፍቅሮን ነኽብሮን ክብል ደሊ ማለት እዩ። Thank you so much። ብጣዕሚ የቐንየለይ ዘርኣይ ሓወይ። ይጎይ ከዓ ኣለኹ፣ ክፍትን ኣለኹ ብሽክለታ ገለ ክዝውር ከዓ። ሓደ ወርሒ 5 ምሳና ተኣከብ። ገለ መደባት ተዳሉ ኣለኻ ኢሎምኒ እዚ። ያ፣ ዕለት 1 ወርሒ 5 ናይ 5 መዓልቲ 6 መዓልቲ ካብ ድሬስን ናብ በርሊን ክንከይድ ሓሲብና ኣለና። ቅድሚ ሕጂ ካብ ፍራንክፈርት ናብ ብሩስል ዝገበርናዮ። ንሕና ታሪኽና ከም ዝበልኩኻ ፅቡቅ ታሪኽ ናይ ብሽክለታ ስለ ዘለና ንዑ ተጠቂምና ድማ 5 መዓልቲ ወይ 6 መዓልቲ ካብ ድሬስን ስለቶም ኣብ ድሬስን ዘለዉ ብራሲዝም ብገለን ዝሓልፉ ዘለዉ፣ ካልኣይ ከዓ ስለቶም ጥርናፈ ናይ ስድራ ቤት ዝብል ጭርሖ ሒዝና መሰል ኣሕዋትና ይከበር ኣብ ጀርመን ኢልና ናብ ቡንደስታግ ናብ ቪሊ ብራንድ ዞል ሃውስ ናይ SPD ማለት እዩ፣ ፖለቲከኛታትን ሓለፍትን ሚኒስትራትን ንክንረክብ ምስኦም ከዓ ብዛዕባ ህዝብና ክንዛተ ብብሽክሌታ ናይ 5 መዓልቲ ክንከይድ ኢና። ኩሉ ሰብ ክኸይድ ዝደሊ ምሳና ናይ 5 መዓልቲ ወይ ከዓ ኣብ መንጎ ክረኽበና ዝደሊ ምሳና ክኸይድ ይኽእል እዩ። ናይ መግቢ መደቀሲ ካባና እዩ ክብለኩም ይደሊ። ስለዚ ንስኻትኩም ብሽክሌታኹምን ስፖርትኹምን ክዳውንትኹም ሒዝኩም ጥራይ መፁ፣ ኣጆኹም ክብለኩም ይደሊ። ሓቢርና ድማ ዘርኣይ ሓወይ ክንደይ ኪሎ ሜትር እየን? ዳርጋ 500 ኪሎ ሜትር እያ። ሓሙሽተ መዓልቲ፣ ንመዓልቲ 100። እዋ፣ ስማዕኒ። I promise you፣ ዘርኣይ ሓወይ። ኦንላይን ኣብ ጎንኻ ኣለኹ ክብለካ every 5 minutes። No, by the way፣ ዮናታን ሓወይ፣ ሓደ ዋዛ ምስ ቁም ነገር ዝበሃል ኣሎ ባህልና። እዚ ብፌስቡክ ጌርካ ጽቡቕ ነገር ሼር ምግባር ስራሕ እዩ። ኦኬ፣ ኻላስ፣ እዚኣ I promise you። እወ፣ እዚ ሕማቕ ነገር ሪኻ ብፌስቡክ ሼር ምግባር ጽቡቕ ምሽለካ ኣለኹ። እወ። ብሕማቕ ነገር ከዓ ብፌስቡክ ጌርካ ሼር ምግባር ከዓኒ ገበን። እወ። ሕማቕ ነገር። ኣረ። ጽቡቕ ነገር ሼር ትገብር ተለኻ ብዛዕባና፣ እወ። ብዛዕባ ኩነታት ህዝብና፣ እወ። ጽቡቕ ስራሕ ትሰርሕ ኣለኻ ማለት እዩ። በቃ ስእሊ ብሽክለታ ጠቂዐ ኣብ ጎንኹም ኣለኹ ክብለኩም። Thank you. All right, let's go. ዘርኣይ ሓወይ፣ thank you so much, thank you። All right. ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ብጣዕሚ እናመስገንኩ እየ። ኣብ ካልእ መዓልቲ ክሳብ ንራኸብ ሰላም ቅነ። ኣሜን። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።